ሰላም፣ ከመይ ተምስዩ ዝኸበርኩም ተኸታተልቲ? ወትሩ ኣብ ሰዓት ዝቐርብ ዓለም ምስ ኮሮና ቫይረስ ከመይ ከም ዝወዓለ ዝድህስስ ትሕዝቶ ሒዝናልኩም ቀሪብና ኣለና። ሎሚ ምሳኹም ነምሲ ተስፋልደት መብራህቱን ልዋም ተኽላይ ኢና። ሰናይ ምክትታል ክኾነልኩም ድማ ይምነ። ልዋም፣ ብኣኺ ክንጅምር። ሕራይ ተስፋልደት፣ ኣብ ሰሉስ ዝወዓለ ዜና ተኸታቲልና እንድሕር ኮይና፣ መራሒ ናይ ብራዚል ቦልሶናሮ ብኮቪድ-19 ተታሒዙ ከም ዘሎ ዝሕብር ዜና ሰሚዕና ነርና። እንተኾነ ግን ድሒሩ ብዝወፀ መጽናዕቲ እዚ መራሒ ናይዚ ሃገር ምስ ኣብቲ ሃገር ዝርከቡ ጋዜጠኛታት ምስ ዝገበሮ ርክብ ብዘይ ማስክ ብምቕራቡ እቶም ፕሬስ ግሩፕ ዝበሃሉ ናይዚ ሃገር ነዚ መራሒ ሃገር ክሲ ከቕርብሉ ተገዲዶም ኣለዉ። እቲ ክሲ እንታይ እዩ ዝብል፣ ሓደ እቲ ለብዒ ናይዚ ቫይረስ ክከላኸል ብዘይምፍታኑ፣ ካልኣይ ድማ ሓደጋ ንካልኦት ሰባት ኣብቲ ጥዕንኦም ሓደጋ ከውርድ ብምኽኣሉ በዘን ክልተ ክሲ ከቕርብሉ ክኢሎም ኣለዉ። እቶም ምስኡ ተራኺቦም ዝነበሩ ጋዜጠኛታት ድማ ሓደ ካብ ናይ ስራሕ ቦትኦም ከም ዝእለዩ ተገይሩ ኣሎ። ክሳብ ካብቲ ሕማም ነፃ ምዃኖም ምልክታት ዝረአ ድማ ኣብ ናይ መወሸቢ ማእከል ክጸንሑ ምዃኖም ተሓቢሩ ኣሎ ማለት እዩ። ሎሚ ካብ ዝወዓለ ዜና። ጽቡቕ። ካብ ብራዚል ናብ ኣሜሪካ ናብ ዝተኻየደ መጽናዕቲ ክንሰግር ኣለዎም። ኣብ ኣሜሪካ ብመሰረት ዝተኻየደ መጽናዕቲ እንታይ እዩ? ካብቲ ኣብ ኣሜሪካ ኣጋጢሙ ዘሎ ብቁጽሪ ኣብ ቀዳማይ ደረጃ እያ ዘላ ኣሜሪካ። ከባቢ 3,252,899 ሰብ መልከፍቲ ኣጋጢምዎም ኣሎ። ካብዚኣቶም 50 ሚእታዊት ፍርቂ ናይዚኦም እቶም ምልክት ዘየርእዩ ሰባት ወይ ከዓ ኣሲምፕቶማቲክ ንብሎም፣ ከም ካልኣይ ከዓ እቶም መጀመርያ ምልክት ዘየርእዩ ጸኒሖም ከዓ ምልክት ዘርእዩ ሰባት ፕሪ ሲምፕቶማቲክ ንብሎም ሰባት እዚኦም እዮም ኣሕሊፎሞ ዝብል ሓደ ሓድሽ መጽናዕቲ ተኻይዱ ኣሎ ማለት እዩ። 50 ሚእታዊት ፍርቂ ናይዚ ክጠቕሶ ዝጸናሕኩ ቁጽርስ እቶም ምልክት ዘየርእዩን እቶም መጀመርያ ዘየርእዩ ጸኒሖም ከዓ ዘርእዩ ሰባት እዮም ኣሕሊፎሞ ዝብል ሓደ መጽናዕቲ ናይ ያለ ዩኒቨርሲቲ ወፂኡ ኣሎ ማለት እዩ። እዚ ሕጂ እንታይ እዩ ንረዳእካ? እቲ ቅድሚ ሕጂ ንገብሮ ዝነበርና ሙቐት ኣካላት ምዕቃን፣ ረስኒ ምህላውን ዘይምህላውን፣ ምስዓል ወይ ምህንጣስ፣ እቶም ኩሎም ምልክታት ናይ ኮቪድ-19 ንብሎም ነገራት ነዚኦም ርኢና ንሓደ ሰብ ብኮቪድ-19 ተታሒዙ እዩ ወይ ከዓ እዚ ክሕልፍ ዝኽእል ናብ ዝብል መደምደምታ ክንበጽሕ ኣይንክእልን ኢና። እቲ ሓደገኝነት ናይዚ ሕማም እዚ ዘረዳእና ዘሎ ምክንያቱ ፍርቆም ናይዚኦም እቶም ምልክት ዘየርእዩ ሰባት እዮም ነዚ ቁጽሪ እዚ ከም ዝዓርግ ገይሮሞ ዘለዉ። ስለዚ ክኢላታት ጥዕና እንታይ ነዚኦም ክትፈልጦም እንተ ደኣ ኮንካ፣ ስለዚ ምናልባት ዋላ ነቶም ዝሓመሙ ነቶም ምልክት ዘርእዩ ሰባት በይኖም እውን ኮፍ እንተበልካዮም ለበዳ ናይዚ ሕማም እዚ ኣየቋርጽን እዩ። እታ እንኮን መፍትሒትን እንታይ እያ? መርመራ ምክያድ እያ። ብመርመራ ኢኻ ክትፈልጦም ትኽእል ነቶም ምልክት ዘየርእዩ። ድሕሪ ምልክት ዘየርእዩ ኮይኑ ምስ መርመራ ጌርካ ጥራሕ ኢኻ ክትፈልጦም ትኽእል። ስለዚ መርመራ ንኸተካይድ ንኩሉ ዓለም ከዓ ኣይትኽእልን ኢኻ ኣይኮነን። ኣብ ምምዕባል ዝርከባ ሃገራትን ወይ ዘይማዕበላ ሃገራትን እተን ዝማዕበላ ሃገራት ከማን ነፍሲ ወከፍ ሰብ ክምርምርኦ ይኸብደን ከም ዘሎ እየን ዝገልጻ ዘለዋ። ስለዚ እታ እንኮ ምርጫና እንታይ ክንገብር ዘለና፣ ከምዚኦም ዓይነት ሰባት ከም ዘለዉ ኣብ ግምት ኣእቲና ወይ ፈሊጥና እተን ድወሃባና መምርሒታት፣ እታ ማሕበራዊ ምርሕሓቕ ንብል፣ ማስክ ምግባር ድያ፣ ኣብ ዘድልየካ እዋን ጥራሕ ሰብ ምርካብ ድያ፣ ምስ ሰባት ነዊሕ ዘይምዕላል ድየን ኢልና ኩሉ ግዜ ንጠቕሰን ዘለና ማዕከናት ዜናና፣ ነዚአን ክነተግብር እታ እንኮ ምርጫ እያ ዘላትና ማለት እዩ። ሕራይ ተስፋልደት፣ ኣብ ርእሲ እዛ ዝበልካዮ ማስክ ምጥቃምን እቲ ክንገብሮ ዘለና ማሕበራዊ ርሕቀት ምሕላውን ዝያዳ ካልእ ግዜ ኣብዚ እዋን እዚ ኣገዳሲ ኮይኑ ተራእዩ ኣሎ። እዚ ካብ ምንታይ ካልእ ዝወፀ መጽናዕቲ ዝሕብሮ እንታይ እዩ? ምምሕልላፍ ናይዚ ሕማም ወይ ድማ ካብ ሓደ ሰብ ናብቲ ካልእ ሰብ እዚ ቫይረስ ክመሓላለፍ እንድሕር ኮይኑ ዝያዳ ካብቲ ካልእ ባይታታት ብኣየር ብዝወፅእ ነጠብጣባት ከም ዝመሓላለፍ ተገሊጹ ዘሎ። እዚ ኣብ ኒውዮርክ፣ ኢታሊ፣ ኣብ ቻይናን ዝተፈተነ መጽናዕቲ እዩ። ንኣብነት ካብ ጥሪ ክሳብ ግንቦት ኣብ ዝተኻየደ መጽናዕቲ ኣብ ኒውዮርክ ከም ዝሕብሮ ማስክ ኣብ ዝገበሩን ማስክ ኣብ ዘይገበሩን ዜጋታት ናይታ ከተማ 68,000 ብሰንኪ ማስክ ብምግባሮም ጥራይ ካብቲ ክወርድ ዝኽእል ዝነበረ ለብዒ ናይዚ ቫይረስ ክከላኸልዎ ክኢሎም ኣለዉ። ኣብ ጥልያን እንተሪእና እውን 78,000 እቲ ክወርድ ወይ ድማ እቲ ክስዕብ ዝኽእል ዝነበረ ለበዳ ናይዚ ቫይረስ ብሰንኪ ማስክ ምጥቃሞም ክከላኸልዎ ክኢሎም ኣለዉ ማለት እዩ። ስለዚ ካብዚ መጽናዕቲ እንታይ ክንርዳእ ንኽእል? ዝያዳ ካብቲ ካልእ ባይታታት ብኣየር ዝያዳ ክመሓላለፍ ከም ዝኽእል ኮሮና ቫይረስ። ነዚ ንምግትኡ ከዓኒ ሓደ ማሕበራዊ ርሕቀትካ ምሕላው ኣገዳሲ እዩ። ኣብ ርእሲኡ ድማ ከምዚ ንብሎ ዘለና፣ ይቕሬታ፣ ማስክ ምጥቃም ድማ ኣገዳሲ ኮይኑሎ ኣብ ዘሎ እዋን ኣለና ማለት እዩ። ጽቡቕ። ምናልባት ናብ መድሃኒት ክንመጽእ፣ ክታበት ክንመጽእ ማለት እዩ። ክሳብ ሕጂ እዚ ለበዳ እዚ ካብ ዝጅምር ልዕሊ 170 ዝኾኑ ዓይነታት ክታበታት ይፍተኑ ከም ዘለዉ ብደረጃ ዓለም ይግለጽ እዩ። ካብዚኣቶም እቶም 15 ኣብ ሰባት ተፈቲኖም ወይ ከዓ ዝፍተኑ ዘለዉ ሰባት እዮም። ሕጂ እቲ ዝያዳ ዕዉት ወይ ከዓኒ ተስፋ ዝህብ ዘሎ ኣብ ዩኒቨርሲቲ ናይ ኦክስፎርድ ናይ ዓባይ ብሪጣንያ ዝካየድ ዘሎ ነዚ ክታበት ንምርካብ ዝካየድ ዘሎ ጻዕሪ ማለት እዩ። እዚ ደሓን ዝኾነ ተስፋ ይህብ ከም ዘሎ፣ ጽቡቕ ይቕጽል ይምዕብል ከም ዘሎ እዩ ሓበሬታ ዝወጽእ ዘሎ ካብቲ ዩኒቨርሲቲ። ብዘይካ እዚ ብዝቐረባ መዓልትታት 84 ሚልዮን ፓውንድ ዝኣክል ንመቀላጠፊ ቀልጢፉ ምእንታን ክወጽእ ሰብ ከይቀዘፈ ከሎ ተባሂሉ ቀልጢፉ ንክወጽእ እዚ ክታበት እዚ 84 ሚልዮን ፓውንድ ወጻኢታት ተገይሩሉ ኣሎ ማለት እዩ። እዚ ክታበት እዚ ኣብ ዓለም ንኽዝርግሖ ወይ ዓለማዊ እዚ ግሎባል ላይሰንስ ወይ ከዓ ዓለማዊ ፍቓድ ሒዙ ዘሎ ኣስትራዜኔካ ዝበሃል ናይ ብሪጣንያን ናይ ሽወደንን ፋርማቴካዊ ትካል እዩ ነዚ ሒዝዎ ዘሎ። ኣብዚ ግን እንታይ ንምርዳእ እየ ነዚ ዘምፅኦ ዘለኹ ሕጂ፣ ምናልባት ክታበት ክርከብ እዩ፣ ክታበት ክርከብ እዩ ኢሉ ሰብ ብዙሕ ተስፋ ይገብር እዩ። ኣብዚ ግን ኣብ ክታበት መፂኡ ዘሎ ነጥብታት ከዓ ንመብዛሕትአን ኣብ ምዕባል ዝርከባን ወይ ዘይማዕበላ ሃገራት ኣሻቓሊ ኮይኑ ዘሎ ከዓ ናይዚ ክታበት እዩ። ንኣብነት እዚ ኣቐዲመ ክገልፆ ዝፀናሕኩ ክታበት፣ ፅቡቕ ተስፋ ሂቡ ዘሎ ዝብሎ ዘሎ ክታበት 1.2 ቢልዮን ዶላር እዚ ትካል እዚ ምስ ኣሜሪካ ውዕል ገይሩ እዩ። 400 ሚልዮን ድኸውን ዓቐን መድሃኒት ኦልሬዲ ኣሜሪካ ክትወስዶ ተሰማሚዓ ኣላ። 400 ሚልዮን ዝኣክል ካልእ ተወሳኺ ዓቐን ኤውሮጳዊ ሕብረት ኦልሬዲ ከፊሉ ገዚኡ ወሲድዎ ኣሎ። መንግስቲ ብሪጣንያ ከዓኒ ኣብ መስከረም ክሳብ መስከረም ጥራሕ 30 ሚልዮን፣ ብሓፈሽኡ ከዓ 100 ሚልዮን ዝኸውን ዓቐን ክወስድ ከዓ ድሮ ተሰማሚዑ ኣሎ። ስለዚ ክንደይ ደኣ ክተርፍ ደኣ እሞ? እተን ኣብ ምምዕባል ዝርከባ ሃገራት ወይ ኣብ ምምዕባል ዘለዋ ሃገራት እንታይ እየን ደኣ ክገብራ? ብኸመይ እየን ክረኽብኦ ዘለወን ነዚ መድሃኒት? እዚ እቲ ኣሻቓሊ ዜና ኮይኑ ኣሎ። ምኽንያቱ ኣብ ቻይና፣ ኣብ ኣሜሪካ፣ ኣብ ጀርመን፣ ኣብ ኩሉ ዓለም ዝካየድ ዘሎ ክታበታት ድሮ እተን ሃገራት ገና ውፅኢታውነቱ ከይተረጋገፀ ከሎስ ድሮ ገዚአንኦ ኣለዋ። ውፅኢታዊ ኮይኑ ምስ ተባህለ ከ ክንደይ ገዝኡ እየን ማለት እዩ። ስለዚ ናብተን ኣብ ምምዕባል ዝርከብ ዘለና ሃገራት መዓስ እዩ ክመፃና ዝብል ሓደ ኣሻቓሊ ኩነታት ኣሎ። ስለዚ ኣብ ከምዚ ንሕና እንታይ ኢና ተስፋና፣ ሙሉእ ተስፋና ናብ ክታበት ከይሃብና ንሕና እተን ዝወሃበና ዘለዋ መምርሒታት ብተግባር ከነርኢ ክንክእል ኣለና። እዘን ደጋጊምና ንብለን ዘለና ማሕበራዊ ምርሕሓቕ ድዩ፣ ማስክ ምጥቃም ድዩ፣ ካልእ ካልእ እንተን ኩሉ ግዜ ዝወሃበና ዘሎ መምርሒ ነዚአን ምትግባር እዩ እቲ ናትና ቀዳማይ ምርጫ። ብድሕሪኡ ክታበት እንተ ደኣ ተረፍና እተን ረኺብና ከዓ ዝሓሸ ንኸይድ ማለት እዩ። ዝያዳ ኣሻቓሊ ዝገብሮ ተስፋ ልደት እንታይ ኣብ ኣፍሪቃ ኣብዚ ግዜ እዚ ኣብ ውሽጢ ሓፂር ግዜ ልዕሊ 500,000 ሰባት እዮም ብኮሮና ቫይረስ ተለኺፎም ዘለዉ። ስለዚ እንታይ እዩ ዝወስደካ እዚ ናብ ቫክሲን ዘይኮነ እቲ ተስፋ ክትገብር ዘለካ እንታይ ደኣ እቲ ክትገብሮ ዘለካ ጥንቃቐን ምክልኻልን ክትገብር ኣለካ ማለት እዩ። ናብዛ ቀፂላ ትስዕብ ዜና ክንሰግር ኣብ ሪዮ ዲ ጄኔሮ ዝርከቡ ኣብ ገማግም ባሕሪ ዝርከብ መስሕብ ቱሪዝም ዝኾነ መዘናግዒ ማእከላት ኣመሓዳሪ ናይዛ ከተማ ገሊፅዎ ከም ዘሎ ማርሴሎ ክሪቨላ ዝተባህለ ማለት እዩ። ክሳብ መድሃኒት ናይዚ ሕማም ዝርከብ ወይ እውን ክሳብ ለብዒ ናይዚ ሕማም ትሕቲ ዜሮ ክሳብ ዝወርድ እዞም መዘናግዒ ማእከላት ነቶም ኣብ ገማግም ባሕሪ ኮይኖም ፀሓይ ዝፅለዉ በፃሕትን ነቶም ናብኡ ንኸበፅሑ ዝመፁ ሓንበስትን ኩልኩል ኮይኑ እዩ ክፀንሕ። እዚ ንምንታይ ክሳብ ሕጂ እዞም መዘናግዒ ማእከላት ነቶም ኣብ ማይ ዝግበር ናይ ስፖርት ነጥፈታት ይኹን ወይ ድማ ኣካላዊ ምንቅስቃስ ንዝገብሩ ክፉት ኮይኑ ይፀኒሑ። እንተኾነ ግን ብሰንኪ እቲ ክገብርዎ ዝፀንሑ ጥሕሰታት እዩ ነዚ ውሳኔ እዚ ክወስድ ክኢሉ ዘሎ። እንታይ እዩ ዝብል ዘሎ? ኣብቲ ቦታ መፂኻ ማስክ ክገብር ኣይክእልን እየ ወይ ድማ ማስክ ኣይገብርን እየ ትብል እንድሕር ኮይንካ ክሳብ መድሃኒት ናይዚ ሕማም ዝርከብ ኣብ ቤትካ እንተፀናሕካ እዩ ተመራፂ ዝብል ተወሳኺ መግለፂ ኣውፂኡ ኣሎ ማለት እዩ። ንእሽተይ ግዜ እንተልያትና ተስፋ ልደት ናብዛ ትስዕብ ዜና ክሰግር። ሎማዓንቲ ካብ ዝወዓለ ዜና ኣብ ከተማ ፍሎሪዳ ለብዒ ናይዚ ሕማም ኣብ ጥርዚ በፂሑ ኣሎ ኣብ ዘሎ ግዜ ትካል ፊልም ናይዛ ከተማ ዲዝኒ፣ ብዲዝኒ ዝፍለጥ ማለት እዩ፣ ኣኒሜሽን ፊልምታት ብምፍራይ ዝፍለጥ ሎማዓንቲ ተኸፊቱ ውዒሉ ኣሎ። ማሕበራዊ ቀጥዕታቱ ብዝሓለወን ማስክ ብምጥቃም ግዴታ ዝገበረ ማለት እዩ። እዞም ኣብዚ ትካል ዝርከቡ ኣባላት ድማ 15 ሓምለ ናብ ስርሖም ክምለሱ ምዃኖም እዩ ተገሊፁ ዘሎ። እዚኦም ኣቐዲሞም ኣብቲ ቦታ ከም ዘለዉ ከረጋግፁ ኣለዎም። ምኽንያቱ ኣብቲ ቦታ ክኣትዉ እንድሕር ኮይኖም ንዕኦም ዝኸውን ናይ ፅሬት መሳርሒታት ክዳለወሎም ኣለዎ፣ ማስክ ክዳለወሎም ኣለዎ፣ ንዕኦም ዝኣክል ቦታ ድማ ክዳለወሎም ማለት እዩ። ነዚ ቀጥዒ እዚ ብዝሓለወ ዲዝኒላንድ ሎማዓንቲ ተኸፊቱ ውዒሉ ማለት እዩ። ፅቡቕ። ምናልባት ኩላህና ሕጂ ሃገራት ከም ዝትብልዮ ዘለኺ ማለት እዩ ይኸፍታ፣ ብኡ መንፅር ከዓ እቲ መልከፍቲ ከዓ ኣብ ገሊኡ ይበዝሕ ዝብል ዜናታት ብዙሕ ግዜ ንርኢ ኣለና። ምናልባት ምስ ናትና ናይ ሃገርና ተመኩሮ ተመሳሳሊ ክኸውን ስለ ዝኽእል ምናልባት ናይ እስራኤል ትንክፍ ከብል እየ ቁሩብ። እስራኤል ልክዕ ከም ናይ ሃገርና ዝኾነ ስጉምትታት ክትወስድ ስለ ዝፀንሐት ማለት እዩ። ሕጂ እስራኤል ኣብዚ እዋን እዚ እንታይ እቲ መዛረቢ ኮይኑ ዘሎ? ኣብ መጀመርያ እዚ ለበዳ ኮሮና ቫይረስ ምስ መፀ ቅድሚ ገለ ሰሙናት እስራኤል ንኮሮና ቫይረስ ከም ዘሕመቐቶ ከም ዝወደአቶ ክግለጽ ጸኒሑ እዩ። ምኽንያቱ መጀመርያ እስራኤል እንታይ ገይራ? እዚ ሕማም እዚ ምስ መጸ ቅልጡፍን ኣዝዩ ከዓኒ ጽኑዕን ዝኾነ ስጉምቲ እያ ወሲዳ። ልክዕ ከምዚ ናይ ሃገርና ቅልጡፍን ጽኑዕን ስጉምቲ ምስ ወሰደት ክትቆጻጸሮ ክኢላ ነቲ ሕማም። 250 ሰባት ጥራሕ እዮም ምዉታት ነይሮማ። 10 ሰባት ንመዓልቲ እንዳሓመሙ እዮም ዝኸዱ ነይሮም። ዋላ እቲ ቁጽሪ እንተርኢናዮ ምስ ኤውሮጳስ ምስ ኣሜሪካ ምስ ካልኦት ኣዝዩ ውሑድ እዩ ወይ ከዓ ትሑት እዩ ማለት እዩ። ሎሚ እንተ ደኣ ርኢ መጺና እስራኤል ግን ድሕሪ 2 ወርሒ እንተ ደኣ መጺና ንመዓልቲ 1000 ሰባት እናተለኽፉ ይኸዱ ኣለዉ። እንታይ ኮይና እስራኤል ተዓዊታ መጀመርያ እንተ ደኣ ኢልና ልክዕ እቲ ንሕና ንኽተሎ ዝነበርና መስርሕ ማለት እዩ። እዛ ሃገር እዚኣ መጀመርያ ኣብ ለካቲት ብምሉእ ናይ መጓዓዝያ ወይ ናይ መገሻ ነገራት ዓጽያቶ ማለት እዩ። ምናልባት ድምለሱ ሰባት ናብ ሃገሮም እንተ ደኣ ኣለዉ ኮይኖም ከ ናይ ግድን ከም ዝውሸቡ ልክዕ ከምቲ ኤርትራ ዝገበረቶ ብዝተፈላለየ ማእከላት መወሸቢ ጌራ ዝምለሱ ሰባት ንክልተ ቅነ ወይ ሰለስተ ቅነ ከም ዝውሸቡ ንገብሮም ዝነበርና፣ ልክዕ ኣብ እስራኤል ከዓ ብተመሳሳሊ ከምዚ ዓይነት ስጉምቲ ተወሲዱ ማለት እዩ። ብድሕሪኡ ኩሉ ንጥፈታት ናይ ትምህርቲ በልዮ፣ ኣብያተ ጸሎት በልዮ፣ ባራት፣ ቤት መግብታት ተዓጽዩ። ኣብ መፋርቕ ናይ መጋቢት ከኣኒ ሃገር ምልእቲ ኣብ ትሕቲ ምዕጻው ኣትያ። ስለዚ እስራኤል ኣርባዕተ ዶባት እዩ ዘለዋ፣ ሓደ ኣህጉራዊ መዕርፎ ነፈርቲ እዩ ዘለዋ። ነዚ ንኩሉ ክትቆጻጸሮ ክትዕወት ኣኽኢልዋ። እንታይ ኮይና ደኣ ሕጂ 1000 መልከፍቲ ንመዓልቲ ትርኢ ኣላ እንተ ደኣ ኢልና፣ ካብቲ ዝመጽእ ዘሎ ነጥበት ሓደ መምሃሪ እውን ክኾነና ንዓና፣ ምኽንያቱ ከምኡ ኩነታት ስለ ዘለና ንሕና ኸኣ ዓጺና ጸኒሕና ዳርጋ ዝበዝሕ ነገራት ናብ ምኽፋት ከይድና ስለ ዘለና፣ ስለዚ መምሃሪ ክኾነና ንዓና እውን እዛ ሃገር እዚኣ ኣብ መወዳእታ ወርሒ ናይ ሚያዝያ ምኽፋት ምስ ጀመረት፣ እቶም ነቲ ሕግታት ንምኽባር ኣብ ጎደናታት ወጺኦም ነበሩ ፖሊስን ኣኽበርቲ ጸጥታን ገገዝኦም ከይዶም። መን ደኣ ንዓ በዚ እቶ በዚ ኺድ ክብሎ ነቲ ህዝቢ። ስለዚ እቲ ህዝቢ እዞም ኣኽበርቲ ጸጥታ በቦታኦም ምስ ከዱ ህዝቢ ባዕሉ ሓላፍነት ወሲዱ ክንዲ ነቲ ተግባር ዘተግብሮ እንታይ ደኣ ክገብር ጀሚሩ? ካብ ሸለልትነት ክገብር ጀሚሩ። ዓበይቲ ፍሉጣት ሰባት፣ ፖለቲከኛታት ከይተረፉ ነቲ ብመንግስትን ብሚኒስትሪ ጥዕና ናይቲ ሃገርን ዝወጽእ መምርሒታት ብምሉኡ ምኽታል ኣብዮሞ። ኣክንዲ ንሳቶም ኣብነታውያን ዝኾኑ ንሳቶም ተመሊሶም ኣብ ጥሕሰት ክኣትዉ ጀሚሮም ማለት እዩ። ብዘይ ማስክ ዓበይቲ ምትእኽኻባት ክግበር ተጀሚሩ። ብጀካዚ ኣብ ከተማታት እታ ሃገር ኮሮና ተወዲኡ እዩ ዝብል መንፈስ ሰሪጹ። ብድሕሪ እዚ ቤት ትምህርቲ ብዘይ ጥንቃቐ ተኸፊቱ፣ ኣብያተ ጸሎት ብዘይ ጥንቃቐ ተኸፊቱ፣ ናብ ከምዚ ዓይነት ለብዒ ከኣ እስራኤል ክትወድቕ ክኢላ። ስለዚ ካብዚ ክንመሃር ክንክእል ከኣ ኣለና ማለት እዩ። ምናልባት ገለ ግዜ ሰሪቕናሎም ኢና ንስቱድዮ ይቕሬታ ንሓትት። ናይ ሎሚ መደብና ኣብዚ ፈጺምና ኣለና። ሰላም ምሸት።